إذا مدب حنت عالمي أبز مدب بفلوت صحافة ممرامون إلسالس تصحفوا صحفات ناباهم نقربوا له سمناو مدبي كبرات تخاتلتنا نزي مدب إن مكتتال وطرو سنبت ناينغو ساعات 11 قدم قطري قطراهم مسهرمون ميدا يخون أغرب إذا مدب إنيات مكايلة سناي مكتتال فلسفنا ووازا ሳይንሳዊ ሓበሬታ ካብ ደፋር መምህር ኣብ ሰሜናዊ ክፍሊ ሃገር ኤውሮጳ እዩ። እቲ መምህር ኣብ ሳልሳይ ክፍሊ ሳይንስ ክምህር እተመደበሉ ምኽንያት ሕፅረት መምሃራን ስለ ዝነበረ እምበር ፍልጠቱስ ክሳዕ ክንዲዚ ኣይነበረን። ግን ከዓ ደፋር እዩ። ንሳይንስ ዘይስሙ ሂቡ ምሕላፍ ግን በቐሊሉ ዝርሳዕ ኣይኮነን። ኣብ ሳልሳይ ክፍሊ ሳይንስ ክምህር ምስ ኣተወ ድሕሪ ገለ ደቃይቕ ምሂሩ ወድአ። ነቶም ተምሃሮ ድማ ሕቶ እንተልይዎም ክሓትኹም ዝኽእሉ ይሕብሮም። ግን ብዙሕ ግብረ መልሲ ስለ ዘይረኸበ ንሳይንስ ዝምልከት ዝኾነ ዓይነት ሕቶ ክሓቱ ከም ዝኽእሉ የዘኻኽሮም። ሽዑ ሓደ ተምሃራይ ቅድም ኢዱ ይጣቢሉ ምስ ተፈቕደሉ ተንሲኡ ከም ዝስዕብ ሕቶ ዘቕረበ። መምህር ስለምንታይ እቲ መዓልቲ ኣብ ግዜ ሓጋይ ዝነውሕ ኣብ ግዜ ክረምቲ ድማ ዝሓፅር? ብዙሓት ካብቶም ተምሃሮ ነቲ ሕቶ ብምድጋፍ ካብቲ መምህር መልሲ ይጽበዩ ነበሩ። እቲ መምህር ግን ሽሑኳ ብዛዕባ ጂኦግራፍን ዑደት ፀሓይን ሙቐትን ዛሕልን ብዙሕ ኣፍልጦ እንተዘይነበሮ ነቲ ጉድለት ፍልጠቱ ዝምልእ ግን ብርቱዕ ድፍረት ነይርዎ እዩ። ስለዚ ኣፍ ልቡ ነፍሑ ከምዚ ክብል መለሰ። ደናቑር ነዚ ድማ ሕቶ ኢልኩም ዲኹም ኣቕሪብኩሞ እስከ ቁሩብ ሕሰቡ። ሓደ ነገር ክረስን ከሎ ይዝርጋሕ እዩ፣ ክዝሕል ከሎ ድማ ይጭበጥ ኢለ ምሂረኩም ዶ? ተምሃሮ እዎ ምሂርካና ብምባል ይምልሱ። ሽዑ እቲ መምህር ይቕፅል። እንታይ ደኣ እሞ ኮይንኩም ቁሩብ ዘይተሓስቡን ዘይተገናዝቡን። ብግዜ ሓጋይ ዋዓይ ስለ ዘሎ እቲ መዓልቲ ይምጠጥ ወይ ድማ ይነውሕ። ብግዜ ክረምቲ ድማ ቁሪ ስለ ዘሎ እቲ መዓልቲ ይጭበጥ ወይ ይኹምተር ማለት ይሓፅር። ተረዲእኩም ዶ? እዎ ክቡር መምህር ተረዲእና ብምባል እቶም ተምሃሮ ዕግበቶም ይገልጹ። ብኸምዚ ድማ እቲ መምህር ነቶም ተምሃሮ ዘይርሳዕ ድንቁርና ገዲፉሎም ሓሊፉ ንብለኩም። ለከመከ ዝብልዎ ከምዚ ምስ ተጓነፈ እዩ።